سلامات أوني لما أنت مدى أو سوشيال ميديا زي أزارب خوين زلا وهذا باطع دوب تحسوا زعته أما يتسرعون باطعنا إيرترا عبيت مراكب كراقفات كنيننا اللوان وتسعينات تجمجت وتهدروا أجورات كم تسفلات من قصة إثيوبيا خم كمال كان عارفكم من هالزبالة بريزيدنت إساياس ملسي هويون دعتوا على غير منجست إيرترا قدم منستر أبي حمد كم كمال كنت فوق مينان زبالة لما دار ملسيبو كم أول بريزيدنت إساياس مثل نقول السعودي زجور زرب لول زودي سعود حارب محمد بن سلمان أبتها قرن يسرح مبتحن زكايد زلو بريزيدنت إساياس أفوركي تقبلوا خمسة زرر بتجليزون كم أول فلي لأخ تشاينا مدحر بريزيدنت إساياس زجور ركب نبي نسوة سايق قد إثيوبيا تراخي بحال فلي لأخ تشاينا أبقرن أفريقيا أمباسادر هو تشانغ تشون دحري أبز سومن مس بريزيدنت إساياس أفوركي زجبر ركب مس منستر قديات وصا إثيوبيا يليون تيموتوس يسوون ترخ أزي من كالسنا اللونا سكع موداتا مسانا سناي مكتسال سلام فتوات كابتن أكيد كبير حيزلكم متيلهو نسخهم كعازة فيديو لايك نداقبركم سبسكرايب زي قبركم سبسكرايب نداقبركم أنا حسابا رؤيتنا بطاقم من تنداقرفكم سبسكرايب زي قبركم سبسكرايب زي قبركم يوزحي مو سبسكرايب نداقبركم نقيد ممدو نيلو معنتي مجمرة فيديو ناقرنا يزلنا منغستي إيرترا من لاشي ولو إيز بحزل تنايت مالي زنبرة زعوا خامكم مالك مركفكم زي زنبرة أب سوشيال ميديا نداخل زوار زقني فيديو بريزيدنت إساياس ملسي هو مبحال الله نسمعي غير منجست إيرترا قدم منستر أبي حمد كم كمال كنت فوق مينان زبالة لما دار ملسيبهم بتخالي وجن ما قدم معلتات المنجست بتسجنا إيدهم ذهبون سمع سلام فريمهم زتبهالون أمر رحفان ومسرش ستة بزتح حزون منجست إيرترا مبرها قريب لهم كلام منستر أبي حمد أبكربا معلتات صلاتنا خم كمال كنرق فوق مينا بالزبل تحني من يوميم نزم درام ملسزاب منجست إيرترا زمت زلوا قناتات كل عيوب بتسجنا نجارات كبعض من العلو خينمو أبناء مودات درجة مبتحو زري بالزبل قليت لهم كابز بزحلفة كم كمال كان عليكم مينا زبل زربا تايقلت يخل زبل بملعل ازفتهم تعافن كم جيجا كحلف زقبانا ينبرن قنانا يبلصقنا مقلتي ازي كبل منجست إيرترا قليت لهم كلمة الزهابة أمباسادر إيرترا ود حبرات منجستات زخونا أمباسادر صوفيا تصفى مريم دما بلصقنا بحلمي أنا نبرة بقهد زفر زلي زبل حسابا العلنا لوام نائب حمد مدر أبي تبازلو بوليتيكا كمزو ودق زريو زيغاتاتو مسكومال من تتارو كابسباو نتزرح غيو نايبلصقنا بوليتيكا زيغاتاتو كم تبلعت زغوت ريبل اتزوت حاتتام كابوغن منجست إيرترا كالي ملس زتوهابولو قداي دمام أمر رحفانو مسرست ازملكت كوينولوم ازم الكسب إيدوم دحر مهابوم سممع سلام فريموم أبستبهالو علات نمع خناتينا منجست بلصقنا مقلت انتبوم قبتي نشعبيا فتيرو شعبيان حوحات فتيرو حوحات دمام كالوتنا إثيوبيا عطوغات فتيرو زبل زربا كزاربو تسميع منيرم بمغزال إيدوم زهابو نعسب نمومات كم زخونوون مقلاتهم حبيرنا نيرناينام منجست إيرترا زهابو ملسي بحفشا بلصقنا ارتفيشال سلام يبهقالو زبل كوينو منجست بلصقنا أبزقنا خمعابي عاوت زلعلو زي سممع سلام بزبل زتوع قداي نحك من عقيبل منجست إيرترا زوصحاتتم اتحكي مسحادا نقزارو سوتراح دو زبل والكسب سممع سلام كتيمة مبالي بزبل وني وسخم كابسفيح محبر السبا محراوي دما حيلتات فانو منم عين السلطان ممخخار كونم وكلنا اين برن بلصقنا قن ناي مسرسا ستنا ولك وسانه بهراو اجندا غيرو نايت والكسب إدمها بنا أشحات دليل تمثيله يقرب على بالزبل دما يقتل منجست إيرترا أزعر كيكونن ناي بوليتيكا دراما يدحر مبالوم أز دراما دما إدنا ينهبن زبل وتواقاتي نمخصاص حبرة سبب نمكافن صار سلام بزبل نمقلال كم بروباغاندا زتكملي بزبل أبرهيلهم أبي تبيازلو مقم مع نمشفان كم زعم مسؤول تكبارات مفتام ناي بلصقنا مقلتي بلصقنا بحلمي أنا نبرم بقهدقن يفرسالو بزبل دما منجست إيرترا أبزو صحات تاقلي تيركبال نابتنا موداتا زينا مسنسجر عصبنا يولي بزبل آتو عبادولا جمدا تزاريبهم عصبنا إيرترا خوينو عيفلتن بخمي كم زخدا عيفلتني قبلو دمات سميع مالوم نايبل تسجنان أبكبام يمزلو سبات فقراتات كتيلوم عبادولا ون كانت فاكمينا خبلو تحني مالوم نبر أبوم بر أهوديد أبال بيت مخر وكلتز بزخون والكسب نمنجست بلتسجنان نموداس ناب عصب نمزمات كلعالون تراي مالوم عبادولا جمدا عصبنا إيرترا أكلاين برن عصبنا يوليوم بخمي خونتا تلويتو نعيونا يردان كبلو تسميع مالهم عصب يولو أكال منبرو يكفل أجر كفل ماله انديت ونونو نجارو بمولو يتقلبوا ولا راسي ما يجواني يهونبت وانا وكنات كلهم أجنداون ተጠቅሞ እቺ ነገር ለድህነትና ለእርስ በርስ
ሁከት ዳርጓት እንዲቀጥል ስለሚፈልግ ብቻ ነው። አቶ አባዱላ ገመዳ ኣብ ኤርትራ ካብ ዝተማረኹ ሓደ ምዃኖም ድማ ይፍለጥ። እስኪ ንኺድና ዝቐፅል ቪድዮ ብዛዕባ ኩናት ዝሃብዎ ሓሳብ ኣሎ ኩናት ኣሎ ድዩ የለን ብዝብል ዝሃብዎ ሓሳብ ኣሎ ስማዓዮ ኩናት ከም ዘሎ እዩ እቲ ፕሮፓጋንዳ ዝዝረብ ማለት እዩ ግደ ሓቂ ግን እንታይ ከመይ እዩ እቲ ምዕባለታት ስንታይ እዩ ዘሎ ሕጂ ብወገን ትግራይ እንተሪእና ናይ ብሓቂ እዩ ኩናት ገብሩስ ዓቕሚ ኣለዎም ድዩ እንተኢልና ወላ ሓንቲ ዓቕሚ የለን ምክንያቱ ተቀዳማይ ነገር መሪሕነት ሕወሓት ኣብ 3-4 ምሽ ተኸፋፊሉ ፋክሽን ኣሎ ኩናት ከልት ኮይንሲ ብሓድነት ከለለዎ እቲ ካልኣይ ከዓ እቲ ሰራዊት ከዓ የለን እዝን ቁፅርን የብሉን ፋሕብትን ኢሉ እዩ ንሽሙ ትዲኤፍ ይበሃል በር የለን ተበታቲን እዩ ንሱ ንባዕለሲ ሓደ ታደሰ ዋላ የመሓድሮን እዩ ምግበይ በይኑ መሓድር ሓደ ኸብኡ ማለት እዩ ስኒት የብሉን እዝን ቁፅርን የለን ተሳልሳይ ከዓ ህዝቢ ሲ ኩናት ናይ ምስካም ዓቕሚ ወላ ትሕቲ ዝይሮ የለን ጠቕላላ ፍጹም የለን ማለት እዩ ብወገን መንግስቲ ፌደራል ተሪእና ከዓ ንሲ ፌደራል መንግስቲ ሲ አዲስ አበባ ኣብ ዓንኪል አዲስ አበባ ተሓፂር እኒያ ወላ ሓንቲ ኦነግ ንሪኦ ኣለና ብሰላሌ ክንደይ ሰብ ጨዊ ይኽእል ከውሕሶ ይከኣል 980 መሬት ኣምሓራ ኣብ ትሕቲ ፋኖ እዩ ኦሮሚያ እውን 80 ኣብ ትሕቲ ፋኖ እዩ በቃ መንግስቲ ኢትዮጵያ ሲ ኣብ ነቀምቲ ኣብ ገለ ከተማታት ይዓስኪር ዘሎ የለን ጠቕላላ ሕጂ እቲ ፕሮፓጋንዳ ዝገብሮ ዘሎ ሲ ምናልባት ገለ ደገፋት እንተረኸብኩ ኣምሓርስ ባሕሪ ለሲ ደገፋት እንተረኸብኩ እምበር የለን ተኽእሎስ ጠቕላላ የለን ብወገን መንግስቲ ትግራይ ይኹን ብወገን መንግስቲ ፌደራል እዚ ሓሶት እዩ ሰብ ክርድኦ ዘለዎ ማለት እዩ ሕዚ ሕቶ ማለት መልስስ ኣይህሉን ይህሉ ኢልካስ ወይልካ ከምዚ ናይ ትምህርቲ ቤት ፈተና ምረፅ ትምልሶ ወይ ገለ ድምድመ ቢልካ ዝኽየድ ክኾን የብሉን ሕዚ ኣነ እንታይ ክብል መጀመርያ ኣነ እዚ ነገር ዝኽሪኦ ከለኹስ ካብ ምንታይ ክንብገስ እየ ዝደሊ እቶም ዝተባሃሉ ፖለቲካል ኢትኒክ ሶሻል ኢኮኖሚክ ሕቶታት ኣፈላላያት ገለ ከም መልዕሊ ኮይኖምስ ከገልግሉ ይኽእሉ እዮም ክንብል ተለና መጀመርያ ክማልኡ ዘለዎም ነገራት ግን ኣለዉ ሓንቲ መጀመርያ ስቲ ንትግራይስ ከም ልኡላዊት ኢንቲቲ ተሪኢና እያ እዩ ሕድሕዳዊ ኩናት ክለዓል ይኽእል እዩ ክንብል ከለናስ ትግራይ መጀመርያ ከም ሓደ ልኡል ህላወ ማለት ዓርሳ ክኢላ ጠጠው ዝበለት ሓንቲ ጥርንፍቲ ጌርና እንተ ተበጊስና ኣብ ትግራይ ሙሉእ ዝኾነ ኣውቶሪቲ ኣለዉ ኢልና እንተኣሚንና እዩ ናብ ከምዚ ዓይነት ከይዲ ክንከድ ንኽእል ኢለ እየ ክብገስ ዝኽእል ካብኡ ቀፂሉ ኣብ መንጎ ከምኡ ዝበለ ጥርኑፍ ሓይሊ ምስ ሃለወ ንዕኡ ዝገዳደር ወይ ንዕኡስ ዝፈታተን ካልእ ካብቶም መበገስታት ካብ ፖለቲካል ወይ ካብ ኢትኒክ ካብ ሓደ እዩ ተበጊሱ ከዓ ጥርኑፍ ዝኾነ ዝተወደበ ሓይሊ ክህሉ ክኽእል ኣለዎ ሕዚ እውን ማለት እዩ ስለዚ እዚኦም ክልቲኦም እንተሃልዮም እዩ እቲ ናይ ሕድሕዳዊ ኩናት ክህሉ ይኽእል እዩ ኢልና ክንድምድም ዘለና ካብኡ ሕዚ ኣነ ማለት ብጣዕሚ ገሪምኒ ዘሎ ሓደ ክርድእኒ እውን ዝደልዩ ዘለኹ ካብ ኩሉ ሰብ ኣሎ ገለ ንብል ዘለና መጀመርያ ማለት ወይ ብሕሶት ብጌጋ ዲና ንብል ኣለና እንታይ ደኣ ኣይተረድአና እንድዩ ዘሎ ንኺድና ዝቐፅል ቪድዮ ወዲ ፃባ ኣነ ኣይተወግኣኹም ኣነ ኣብ ትምህርቲ እዩ ዝብለና ዘሎ እስኪ ብዛዕባ ትምህርቲ ወዲ ፃባ ንከታተል ኣብ ቀዳማይ ካልኣይ ሳልሳይ ወራር ወዲ ጣባ ጠበንጃ ሒዙ ትግራይ ኣይተዋግአን ወዲ ጣባ ኣዚ ጆርናሊስት ፕሮፓጋንዲስት ኣብ ቤት ፅሕፈት እየ ሰሪሐ ኣነ ጠበንጃ ከማኻ እዮም ድሕዝዎ ንገረለይ ከማኻ ሳልሳይ ክፍሊ ገለ መለ ቆሚዮም ድሕዝዎ ወዲ ጣባ ጠበንጃ ሒዝን እዩ ወዲ ጣባ ይፅሕፍ ፕሮፓጋንዳ ሰርሕ ፖለቲካ ሰርሕ ይትንትንካ ዶብ ጥሒሱ ዝኣተወ ሰራዊት ኣሎ ይብሎና ኣሎ ንስማዓዮ ወደባፅዕናይ ኤርትራ ዓበይቲ መራክብ ክራገፋ ቀኔንን ኣለዋን ወደባፅዕናይ ኤርትራ ልዕሊ ዝኾነ ካልእ እዋን ኣብ ሓያል ንጥፈታት ለይትን ቀትርን ተጨሚር እዩ ዝርከብ ዘሎ ኣብዚ ዝሓለፈ 2 መዓልትታት ኣብ ወደባፅዕናይ ኤርትራ 3 ዓበይቲ መራክብ ተፀጊዐን ነይረን እታ ሓንቲ መርከብ ግን ንሰብ ስልጣን ስርዓት ብልፅግናን መንግስቲ ኢትዮጵያን ዓቕሊ ፅበትን ጭንቀትን ፈጢራትሎም ትርከባላ እዛ ዓባይ መርከብ ወተሃደራዊ ኣጭዋራት ፅዒና ከም ዝመፀትን እቲ ፅዒናቶ ዝመፀት ወተሃደራዊ ኣጭዋራት ሙዕቡልን ዘበናውን ንኢትዮጵያ ኣብቲ ኣፋፍን ሓደገኛ ኩነታትን ዘውድቃይ ክብሎ ዝተፈላለዩ ፀብፃብን ሓበሬታን ይዝርግሐለው እዛ ቪድዮ ናባኹም ከብላ ንከታተላ ዛሬ ምጽዋ የተራገፈ የጦር መሳሪያ ጉዳይ ሚለው ላይ ይሄዳለው እሱን እናንሳ ምጽዋ ላይ የጦር መሳሪያ ተራግፏል ምጽዋ የተራገፈው የጦር መሳሪያ አንድ ግዙፍ መርከብ
በጣም በርካታ ከባድ መሳሪያዎች የጫነ መርከብ በዚህ አካባቢ እንደሰፈረ ምጽዋ እንደአረፈ አሜን ወደብ ላይ ማለቴ ነው። በዚያም ተነስቶ ተመልሶ ጉዞ እንደጀመረ መረጃዎች ያመለክታሉ። ይሄ ሁኔታ በአገዛዙ ዘንድ አንዳች የሆነ ውጥረት ፈጥሯል። ሁልጊዜም ከውጥረት ነፃ ሆኖ አያውቁም። በእርግጥ ምርጫቸው ይሄው ነው። ይሄ በምጽዋ አካባቢ መጥቶ ማረፉ ማለት ምጽዋ ወደብ ላይ አሳርፎ አራግፎ መመለሱ የተነገረለት መርከብ ከባድ የሚባሉ የጦር መሳሪያዎችን ጭኖ እንደነበረ ነው መረጃዎች የሚያመለክቱት። ይሄ ሁኔታ ከምን ጋር ይያዛል የሚለውን ግን ዝም ብሎ የሚታለፍ ጉዳይ አይመስለኝም እና የተወሰኑ ነገሮች ማንሳት ያስፈልጋል። ይሄ ሁኔታ ወዴት እያመራ ነው የሚለውን كبرى تقاتلتي إذا كنتات كنت أبزي فيديو كنتكتاتلون كنعزبون زنحناي كمزين عينة مراكب بترقا مقوان أو دبات أنا إيرترا كتقاعد أني حننا اللوان منقست إيرترا نتاتي وجركب زلو حدشت مدرخات هنساتن لمعاتن معبالن نمدرعن نمحيالون حيال نتفتات كايدت أني حنالون مبزعتن إذن مراكب نهنساتن لمعاتن زوعل أقداست أنقراتن ማሽነርታትን በመሐዜን ናብ ወደባት ጫና ኤርትራ እናተማላለሳ ዝርከባ ዘለዋ እዛ ትበሃል ዘላ መርከብ ግን ንብልጽግና ዓቅሉ ጻይባትሉ ትርከባላ ብዙሕ ዘይንገር ኣብዚ ክንዛረበሉ ዘይንደሊ ነገራት ውን ኣሎ። ብልጽግና እቲ ዘካይዱ ዘሎ ዕቡድ ፈኸራታት ሻዕብያ ዓቕሚ እንተዳሃሊካ እንሆ ጎልጎል እንሆ ሜዳ እንሆ ፈረስ ኢልወዩ ብልጽግና ግን ወስክብል ኣይከኣለን። ምክንያቱ ኣብ ኤርትራ እንታይ ኣሎ እንታይ መፅእ ኣሎ እንታይ ኣትሎ ጽቡቅ ገይሩ ፈሊጡን ተረዲዮን ስለ ዝርከብ ስለዚ እዚ ወደባፅዕን ካልእን ዘሎ ንጥፈታት ኣብዚ ክንዛረበሉ ድሌታትና ኣይኮነን። እንተ ብልጽግና ግን ዓቅሉ ጻቢቡ ናብዝን ናብትን ክብል ንዕዘብ ኣለና። ሓወይ ሓፍተይ ሰብስክራይብ ላይክ ደጌርኩም ጌርካደ የቀኒለይ ንኸይድ ናብ ዝቐፅል ቪድዮ ልኡኽ ቻይና ምስ ፕሬዚዳንት ኢሳያስ አፈወርቂ ድሕሪ ምርኻብ ሕዚ ከዓ ምስ ሚኒስተር ወፃኢ ጉዳይ ኢትዮጵያ ተራኺቡ ይበሃል ኣሎ። እስከ ንከታተሎ። ፍሉይ ልኡኽ ቻይና ኣብ ቀርኒ ኣፍሪቃ ኣምባሳደር ሁ ቻንግቹን ድሕሪ ኣብዚ ሰሙን ምስ ፕሬዚደንት ኢሳያስ አፈወርቂ ዝገበሮ ርክብ ምስ ሚኒስተር ጉዳያት ወፃኢ ኢትዮጵያ ጊዲዮን ጢሞቴዎስ ሂሰቦን ተራኺቡ ከም ዘተየ ተገሊጹ። ሚኒስተር ጉዳያት ወፃኢ ኢትዮጵያ ጊዲዮን ጢሞቴዎስ ኣብ መጀመርያ ናይዚ ሰሙን ብሶኒ 8 ታሕሳስ ንግሆ ምስ ፕሬዚደንት ኢሳያስ አፈወርቂ ርክብ ዘካየደ ፍሉይ ልኡኽ ቻይና ኣብ ቀርኒ ኣፍሪቃ ኣምባሳደር ሁ ቻንግቹን ሎሚ 10 ታሕሳስ ኣብ ኣዲስ ኣበባ ከም ዝተራኸቡ ተገሊጹ። ኣብቲ ርክብ ሚኒስተር ጊዲዮን ንፍሉይ ልኡኽ ቻይና ኣብ ቀርኒ ኣፍሪቃ ዝተመያየጠሉ ብዝርዝር እኳ እንተዘይገለጸ ናይታ ሃገር ኣብ ቀጻሊ ጻዕርታት ልምዓት ዞባዊ ምዕባለታት ከምኡውን እታ ሃገር ንዞባዊ ቁጠባዊ ውህደትን ሓበራዊ ዕቤትን ዘለዋ ሰፊሕ ባጊሉ ዝተቐሶም ዛዕባታት መብርሂ ከም ዝሃበዩ ገሊጹ ዘሎ ፕሬዚደንት ኢሳያስ ናይ ቻይና ኣብ ዞባ ቀርኒ ኣፍሪቃ መብዛሕትኡ ግዜ ብምትእትታው ዓበይቲ ግዳማውያን ሓይልታት ዝለዓዓለን ዝጓሃርን ግጭታት ኣብ ምፍታሕ ኣወንታዊ ተረኣማ ምጽዋት ዝምልከት ንፍሉይ ልኡኽ ቻይና ኣብ ቀርኒ ኣፍሪቃ ኣምባሳደር ሁ ቻንግቹን ድሕሪ ዝገለጸሉ እዋን እዩ እቲ ልኡኽ ምስ ሰብ ስልጣን ኢትዮጵያ ርክብ ዘካይድ ዘሎ። ኣብ ሞንጎ ኤርትራን ኢትዮጵያን ዘሎ ውጥሪ ናብ ዝለዓለ ግጭት ከይልወጥ ዘግአት ትመስል ቻይና ካብ ዝሓለፈ ወርሒ ሕዳር ምስ ኣምባሳደራት ኣብ ቻይናን ወከልቲ ኤምባሲታት ካብ ሃገራት ቀርኒ ኣፍሪቃ ከም ኤርትራ፣ ጅቡቲ፣ ኢትዮጵያ፣ ሶማል፣ ደቡብ ሱዳን፣ ኬንያ፣ ኡጋንዳን ሱዳንን በመገዲ ፍሉይ ልኡኽ ሚኒስትር ጉዳያት ወፃኢ ቻይና ኣብ ቀርኒ ኣፍሪቃ ሚኒስተር ሁ ቻንግቹን ኣብ ምሕላው ሰላምን መረጋጋእን ቀርኒ ኣፍሪቃ ንመሰረታዊ ረብሓታት ኩለን ሃገራት ከም ዝጠቅም ብምርዳእ እተን ኤምባሲታት እተን ሃገራት ምስ ቻይና በመተሓባበር ኣጠማምታ ሰላምን ልምዓትን ቀርኒ ኣፍሪቃ ኣብ ምትግባር ንዝገበሮ ልዑል ጻዕሪ ኣድናቆትን ምስጋንኡን ገሊጹ መንበሩ ጸብጻብ ሚኒስትር ጉዳያት ወፃኢ ህዝባዊት ሪፐብሊክ ቻይና ኣፍሊጡ ነይሩ። ልዑል ዘውዲ ስዑድ ዓረብ መሐመድ ቢን ሳልማን ኣብቲ ሃገር ናይ ስራሕ መብጻሕ ንዘካይድ ዘሎ ፕሬዚደንት ኢሳያስ አፈወርቂ ተቐቢሉ ከም ዝዛረበ ተገሊጹ። ብዕድመ ንጉስ ሰልማን ቢን ዓብደልዓዚዝ አል ስዑድ ኣብ ንግስነት ስዑድ ዓረብ ን3 መዓልታት ዝጸንሕ ወግዓዊ ናይ ስራሕ ዑደት ንምጅማር ትማሊ 3 ታሕሳስ ናብ ሪያድ ዘምርሐ ፕሬዚደንት ኢሳያስ አፈወርቂ ኣብቲ ሃገር ድሕሪ ምእታው ሎሚ 10 ታሕሳስ ምስ ልዑል ዘውዲ ስዑድ ዓረብ መሐመድ ቢን ሳልማን ተራኺቡ ከም ዘተየ ማዕከን ዜና ፕረስ ስዑድ ዓረብ ሓቢሩ።
በተማከን ዜና ኣብ ጸብጸቦ ክልቲኦም መራሕቲ መራኸቦም ጥራዩ ገሊጹ ዘሎ ይኹን እምበር ፕሬዚደንት ኢሳያስን ላዕለዋይ ልኡኹን ኣብ ንግስነት ስዑድ ዓረብ ኣብ ጸንሕሉ ናይ ስራሕ መዓልታት ኣብ ምዕባይ ክልታዊ ርክባት ምትሕብባርን ሽርክነትን ክልቲአን ሃገራትን ከምኡውን ክልታዊ ረብሓት ዘለዎም ዞባውን ሃገራውን ጉዳያት ኣብ ዝምልከቱ ዛዕባታት ምስ ላዕለዎት ሰበስልጣን መንግስቲ ስዑድ ዓረብ ኣኼባ ከካይዶ መደብ ተታሒዙሎም ከም ዘሎን ሚኒስትር የማነ ኣብ ዘርግሖ ሓበሬታ ኣፍሊጡ ነይሩ። ንኺድና ዝቕጽል መንግስቲ ኢትዮጵያ ኩናት ንምፍጣር ብውሽጣዊ ሒዝዎ ዝነበረ ኣጀንዳ ስለ ዝነበረ እዩ እምበር ስቢሎም ሰላም ክፈጥሩ ኣይኽእሉን ሰላም እውን ዝብል ሓሳብ ዘብራህርህል ኣሎ ንስማዕ እዩ። ተናእሰስ እቲ መንግስቲ ኢትዮጵያ ዝሓስቦ ተንኮላት ግልጽ ተይገበሮ ማለት እዩ። መንገዲ ኣየር ኢትዮጵያ በረርኡ የካይድ ነይሩ፣ ኤምባሲታቶም ኣብ ስራሕ ነይረን፣ ርክባቶም የቋረፁ ነይሮም ክንጅምሩ ከለና ማለት እዩ። ሶ በቲ ንተዋዓልቲ ኣካላት ዝኣተውዎ ዘይተፀባይነት ዝብል እውን ኣየፍርስም ነይሩ ሸው። ምክንያቱ መንግስቲ ኤርትራ ምስ መንግስቲ ኢትዮጵያ ምስ ስርዓት ኣዲስ ኣበባ ባእሲ ስለ ዘይነበረ ኣየህስስን ነይሩ። ተረዲኽ እንደለኸ ንምንታይ ዳዮም ክልቲኦም ሰላም እናሃለዉ ሲ ንውዕል ፕሪቶርያ ዝፀባእ እዩ ዝብሉ ነይሮም ተይልክኒ ኣብ ተሰሓቢኦም ዘቐመጥዎ ናይ ኩናት ኣጀንዳ ነይሩ። ኣብ ተሰሓቢኦም ዘቐመጥዎ ምስ ኤርትራ ክፈጥርዎ ዝደልዩ ግጭት ነይርዎም። ስለዚ እዚ ኩነታት እዚ ምስቲ ክንፈጥሮ ንደሊ ዘለና ህውከትን ግጭትን ክንገብሮ ንደሊ ዘለና ጎበጣ ድሓር ዕንቅፋት ክኾነና ስለ ዝኽእል ህዝቢ ናይ ህዝቢ ዝርክብ ሰላማዊ እንተኮይኑ ህዝቢ ትግራይ ኩሉ ግዜ ዓፂና ወይ ትግራይ ዘሎ ኩነታት ከም ተፈንጃር ቡምባ ተጠቂምና ክንገብሮ ንኽእል ጎበጣ ትልሙድ ተግባራቶም ዕንቅፋት ክኸውን ይኽእል ካብ ዝብል እዮም ገና እናሃለዉ ክልቲኦም ሰላም እናሃለዉ ተቃይሞምዎ ዝብለክ ዘሎ። ስለዚ መበገሲኡ ህዝቢ ምስ ህዝቢ ርክብ ስለ ዝተገበረ ዕንቅፋት ክኾን እዩ ኣይኮነን እቲ ዋና ነገር። እዞም ህዝብታት እዚኦም ሰላም እንተኮይኖም ነቲ ንገብሮ ጎበጣን ነቲ ክንወስዶ ንደሊ ዘለና ናይ ኩናት ዘላቒ ዝኾነ ዘየቋርፅ ኩናት ዕንቅፋት ክኾነና ይኽእል እዩ ካብ ዝብሎም መጀመሪኡ ተቃይሞሞ ተዘይኮይኑ ንሳልሳይ ኣካል ዘይጎድአ ናይ ህዝብታት ርክብ የግዳስ መንግስቲ ኢትዮጵያ ክሰርሖ ዝግባእ ዝነበረ ስራሕ ዝሰርሐ ሰላም ዝገበረ ህዝብታት ባዕሎም ተወግሶ ወሲዶም ናይ መንግስቲ ስራሕ ኣቃሊሎም ጆኖሳይድ ተፈፂሙ እናሃለዉ ትግራይ በቲ ሓደ ወገን እውን ፀገም ኣለና በደል ኣለና ኣብ ዝብሉ ህዝብታት መድሓን እሱፎፍ ኣቢልና ክውዳእ ብዝግብኦ ኣገባብ ይወዳእ ኣብ ጆኖሳይድ ተሳተፈ ብሕጊ ተሓተት ካልኦት መእለይ ይገበርሉ። ንሕና ግን ናይ መፃኢ ውራይና ንግበር ኣብ ዝሓለፈ ኮይና ነድሕኖ ነገር ስለዘየለ ዝሓለፈ ጥፋኣት ይኣኽለና ኢሎም ተወግሶ ወሲዶም ክሰርሑ ከለዉ ህዝብታት ብገንዘብን ብካልኦትን ክድግፍ እዩ ዝግብኦ ነይሩ። ነዚ እዩ ዕንቅፋት ዝኾን ዘሎ። ስለዚ ነዚ ዕንቅፋት ዝኸውን ሓይሊ ጥዕና የብሉን ክምርመር እዩ ዘለዎ። ንኻ ከም መንግስቲ ክኾን ከሎ ማለት እዩ። እዚ ሓደ ነጥልኪ ሕማሙ ህዝቢ ምስ ህዝቢ ምርኻብ ዘይኮነስ ኣብ መንጎ ትግራይ ንመንጎ ኤርትራን ኩሉ ዝኽእል ሰላም ንቐፃሊ ናይ ጥፋኣት ፕሮጀክት ዕንቅፋት እዩ ኢሉ ስለዝሓስብ እምበር ተመሪሶ ዝሓለፈ 2-3 ሰሙን እንደገና ናብ መንግስቲ ኤርትራ ልኡኽ ልኢኹ ነተዓረቕ ኣይመበለን ነይሩ። በዚ ሓደ ወገን ናይ ህዝብታት ርክቢ ይኹንን ብባዕሉ ክኾን ከሎ ግን ዕርቂ ክዓይል ይመፅእ ማለት እዩ። ስለዚ ስርዓት እዚ ዝደልዮም ፕሮጀክትታት ኣለዉ፣ ናይ ተስፋሕፋሕነት ፕሮጀክትታት ኣለዎ ብስፍሓት ሰልኦም ዘዕውት ተኮይኑ እቲ ንሱ ዝገብሮ ናይ ሰላም ርክብ ንኣብነት ከምቲ 2018 ዝገብሮ ብናይ ፈረንጂ ኣቆፃፅራ 2010 ምዃኑ እዩ። ከምኡ እንተኮይኑ ፅቡቅ ብሎም ህዝብታት ተወግሶ ወሲዶም ካብ ውሽጦም ንውሽጦም ንሪኦም ዝገብርዎ ናይ ሰላም ተወግሶ ይኩኑ ነው። ስለዚ ስርዓት እዚ መበገሲኡ ነቲ ዝብህጎም ዝደልዮም ዘሎ ናይ ጥፋኣት ፕሮጀክት ናይ ህዝብታት ሰላም ጠጠው ከብሎ ይኽእል እዩ ካብ ዝብል እዩ። ስለዚ ንውዕል ፕሪቶርያ ይፀባእ ዝብል ማይ ዝቋፅር ኣይኮነን። ብቐሊል ኣባሃላ ጌታቸው እንትህልዎ ንውዕል ፕሪቶርያ ዘይፀባእ ጌታቸው ዘይብሉ ንውዕል ፕሪቶርያ ይፀባእ ዝብል ስነ ሞጎት ኣይሰርሕ። ናይ ልማዓንቲ ቪድዮ እዚ ይመስል ነይሮም። ፈቲኸሞም ዶ ፈቲኸሞም ትኾን ኢለ ተስፋ ይገብር ባይ